بجنوسايداوي سرعة أبي أحمد أبو كتما مقالة كباب دعرو بستفتصم الدبداب النفاريت وق ودخل تعمت تسانزر كبم عصر تسلسته نصوحات نبرتي مقداتي كم زبطهم تقليصهم كاتمرتنا متاخو لانجوج وقعتني عرفتني نيران قالوا تشاوت لزنور ترقيا وي جرين اريا فاشو مچاوتي ገለዝ በሃል ቦታ እዩ ህፃውንትን በበዝሕ ህፃውንትን ዝርከብሉ ወይ ከዓ ሞኖሪያ እዩ ኣብዚ ቦታ እዚ እዩ ጋጤሙ ለሎ ሃንደውት የመፅኡ ዓለላ ኣብ ዝተረፈ ገዛውት ዳርገ የለን ብኸባቢ ወደኋላ ተወባይላሎ ምስተዋታት አይረ በጣም ሓደገኛ ነይሩ أبي كتم مقالة لو محموس 14 حسن كل تشحن 18 نكوت عصرة جز تفتح ما متقعتي قبل أل سبب نبرة جودات تسعيبه. مچم دروناتنا يا أبي أحمد نسبي كم بزباس عدي وعلنا اللوا أبي أحمد بزوج زي نحماق نقر دحر زيبل أبزح وانا دما بزو عينت أنوات كورد زخالن كمنا قبر زغط الزلون هذا قف أنيا مراحيو من الباتهم نعو بتغكل كردوة زي كالو حجن كردوة أدلي خفت الله معلوك نبلنا خلينا because somehow أبي Ethiopia there is this فلاي أبقالك كفالنا يتم تقارو أبزح علي اللوم كوينو دي سمعهم سبات هلو أبي أحمد بزوك زي أبزح على فشو أتعمت مزغونا هجر وقايا كايتكون زقبر كو وقنتلو أو تعدي مزلوي بمبال زتجهريو سلازي زعاتو قدرونات يخون زقصو نفرت كينات ميسايلات يخون كله أو تعدي يستكمل زلو سلازي بمولو تأطواراتو كساب حجيس تتكمو انتاي وطي تمثيلو نخالو تقدف كوينو أبي أحمد حدا قنيا مراحي مخانقد بخل منقدي زتنسر نقريو you cannot تالك شفافنو اللي تخل منقدي كم زي اللي ترينا هم بالدازلنا إذا دما أوتو مزبتات أبي أحمد زقافعهم زلو مبزعتهم نتزلوهم فتحاو قالتي مليسو كم زهيل مليسهم أبرتهم كقالسهم زلوهم زقبرن بر ندحريت كملسو مريجا خمزة يبلوم يتقبرهم زلوهم زبلو سلازي أبي أحمد حدا كابتي زخدو زلو منقدي نيتيوبيا مليسا نكتفرارس كأندي ندادي زوسخ زلو سبيو يوم زبلوه مخنياتو نسبات نتوم زق على سوخا زلو بفلاي دما بزا عين درونات زقبرو زلو متقعتي يخون بخال منقدي زقبرو زلو انتاي كفتريو حرقان كفتريو برقص قال لك فالنا يتتقراي تحقشهم زلو يزنقر فلايت مس أبي عسكيرو زلو زخونا نقر بتقراي زقبر نقر كم زحق سومن كم زا سرا سرومن يزنقر تقول داي تقن موداتو أب زوري أبي أنصار أبي تسليف زلو حزب مولو مختناتو نكقتل نكحيلن كدفو أدا عنبر ندحريت كم زي ملاسكو قبري فأنه حزب زلو من قدي شنو حزب زلو من قدي كالو تثبتات مولهم أنصار أبي زخدو زلو من قدي مليسو كم زحيلن كم زبرت عند أخ قبرن بر بزز قبرو زلو من قدي زت عناقف ويون زترف ويون دسعارك عن كله كم زي كل يوم زنقرو in fact أبي أحمد ون سني له بزعبا كونتاتون تستوعيلو كسم معز خلنا قرن طلو إذن ريا زلنا مخنياتو إذن درونات لو ميكون عن مزين من البعض دون أبي أحمد كتب رزخل نتك مزخل فتنا كل جينا بمعدو أنت قاعد الكوا ويون أنت فرارحكم كابزبل زرباي الزيقو دايزي نعودا يحدش كون زخل برنتهم كالوت حزبتات نبور نجاري كابيتوبيا كبارات كيلو زبقس حيلي حماقنا مقبار تاريخنا موداتا سلازي بلو عتاب تقراي زلو قدم هو حت دبيت 17 عام استقاله سمنا بأديس أبابا زبصحي زبنا درجين تاين قفعي وردو نيرو I think لنكني زخرنا مال زيناوي يوم زبعلو زلو so they already know التاريخ كميلي دقاقم كم زلو at the same time فتوم كالو تزبط دما نالبات أبي يجي فوكس ناتو توتدراو فوكس ناتو أب كلام حراي زلو جن بزن دروناتن كال نجاراتن دما قبل على تجارز قبرو زلو نتوم حزبنا مدحال ديو نتوم راحتنا مقتال ديو مقنصال ديو قالوا يوم دما تفل عليه سفز غنا بروباغندا دما غنو فنيو مالو ببروباغندا كسعر زخل كوينا زلو غين دما يسمع مال ني كوننتو نغزيا كنغت فينا زازر بازيا لنكني كل إثيوبياوي دارغا أبوليتيكال غزبل ريتو يزب زلو بز غدايزي مخنياتو إثيوبيا أب زغدد قرانا منغدي أتيا خمزلا زطرا طرا يكون
ዛሬ ሁለት በመቀለ የድሮን ጥቃት ተፈጽሟል። የተለያዩ ሪፖርቶች እንዳሳዩት 14 ሰዎች ተጎድተው ሆስፒታል ገብተዋል። ከተጎዱት 7ቱ የአንድ ቤተሰብ አባላት ናቸው። ከነዛ መካከል አንደኛው የ2 ዓመት ህፃን እንደሚገኝበት ታውቋል። ይሄ በጣም የሚያሳዝን ነገር ነው። ግን ይህንን አስመልክቶ ማንሳት የፈለግኩት ምንድን ነው የጦርነት መነሳት ስጋትን በተመለከተ እዚህ ከአንተ ጋር በርዕዮትም ብዙ ተነጋግረንበት እናውቃለን። በሌሎችም አጋጣሚዎች ታነሳው ሰማለሁ፣ ስትጽፍም አነባለሁና ያንተ እይታ እንደሚመስለኝ አሁን ባለው ሁኔታ ሁለቱም ጦርነቱን የማድረግ ፍላጎት የላቸውም፣ ተፈራርተዋል የሚል ይመስለኛል። ግን ደግሞ በአንጻሩ መሬት ላይ ያሉት ሁኔታዎች አሁን አንተ የምትለውን ይደግፋሉ ወይ ብዬ ልጠይቅህ ፈልጌ ነው። ለምሳሌ ሕጂ እንታይ እዩ እቲ ሕቶ ጀዋር መሐመድ ኣብዛ ጉዳይ እዚኣ ጥንቃቐ ተጠንቂቑ እዩ ዝኸይድ ዘሎ ክበሃል ይከኣል። ምክንያቱ ኦሮሞ ኣንጻርቶም ካልኦት ህዝቢ ኣብ ኣብይ ኣሕመድ ናብ ኦሮሞ እናተጠቕለለ ኣብ ዝኸደሉ ዘሎ ንሱ ንኢትዮጵያ ድዩ ከቐድም ዘሎ ዋላ ንኦሮምያ ኣገዳሲ ክኸውን ዋላ እውን እቲ ናይ ኦላ ዝበሃል ኣብቲ ናይ ፅምዶ ክሳብ ሕጂ ብዙሕ ኣይተረኣየን ኣሎ። ስለዚ እቲ ህዝቢ ኦሮሞ ኣብይ ኣሕመድ ንኣብይ ኣሕመድ ሒዞም ናይ ኦሮምያ ሃገር ንክገብሩ ዝፍትኑ ዘለው ይመስሉ በቲ ሓደ ክፋል። እዚ በዓል ጀዋር ሕጂ ኮር ቤዝ ናቶም ደቂ ኦሮሞ እዮም። ስለዚ ኣበይ ናይ ቦታ ይጠጠው ክብል ዘሎ ምስ ፅምዶ ድዩ ክኸውን ዘሎ ወይስ ምስ ኣቢ ድዩ ክኸውን ዘሎ ወይስ በይኑ ድዩ ክኸውን ዘሎ is going to be very important። ሓደ ካብቲ ገምጋም ዝወሃቦ ዘሎ እንታይ እዮም ዝብሉ ኣብይ ኣሕመድ ኩናት ክጅምር ካብ ዝበሃል ሓጊዩን ከሪዩምን እቲ ጉዳይ ኣብዚ እዋን እዚ ግን ተፈራሪሆም ዘለው ይመስሉ። ተፈራሪሆም ድዮም ዘለዎ ግን ብርግፅ ምክንያቱ ኣብይ ኣሕመድ ስርሑ ካብ ምስራሕ ኣዳይ ዋዕለን ኣሎ እዮም ዝብሉ ስቲል doing whatever he can ዝከኣሎ ዘበለ ኩሉ ይገብር ከም ዘሎ እዩ ዝንገር። ስለዚ ኣበይ ቦታ እዩ ዘሎ የፕሮፓጋንዳውንም ከግምት ትንየው ወለጋ በተለያዩ ኦሮሚያ አካባቢዎች በአማራ ክልል እንደው ዜጎች የማያልቁበት ስፍራ በሀገራችን ያለ አይመስለኝም። የተሰማኝን ጥልቅ ሐዘን መግለጽ እወዳለሁ። በዚሁ አጋጣሚ ጦርነት ማስቀረት አልቻልንም። ጦርነት ባይኖር ጥሩ ነበር። እኛ ሀገር ውስጥ አትዋጉ በሰላም ፍቱ ብለን ነበረ፣ ሰሚ አላጣም። አትሊስት አሁን በመጨረሻ ሰዓትም ቢሆን ሲቪሎችን የመጠበቅ በጣም የሚያሳዝንህ ድሮን ማለት ፕሪሲዥን አንደኛ ሁለት ነገር ነው የሚሰራው። ሰርቪላንስ ይሰራል፣ የሚተኩሰውም ቀጥታ አነጣጥሮ ነው። ድሮን ከሌሎች ቴክኖሎጂዎች ከሰማይ ከሚተኮሱም ሆነ ከመሬት ከሚተኮሱ የተሻለ የሚባለው እያየ ነው የሚተኩሰው። ታስ አይስ ኦን ዘ ስካይ እና እንዴት በተደጋጋሚ በኦሮሚያም በአማራም በትግራይም በተደጋጋሚ በዜጎች ላይ የሚደርሰው ኮላተራል ዳሜጅ በጣም የሚያሳዝን ነውና አትሊስት ሁሉንም ኮምባታንት ዜጎችን ሲቪክ ሰዎችን እየለያቸው እርስ በርሳችሁ እንኳን በወታደር ባትገዳደሉ ደስ ይለን ነበር። ያን ማስቀረት ካልተቻለ አትሊስት ሲቪሎችን እንዲታደጉ ጥሪ ማቅረብ ወዳለው ከም ትሪእዎ ዘለኹም ጀዋር ኢዘነ very delicate position እዩ ዘሎ ኣብዛ ጉዳይ እዚኣ ንብዙሕ ነገራት መንጎ ክፃወት ይድፍትን ደሎ because ንባዕሉ ታናቱ ፖለቲካል ፊቸር is on the line። ስለዚ ኣብዛ ጉዳይ እዚኣ ኣብይ ናይ ቦታ ይክጥምት ዘለዎ ምስ ግዜ ክንፅር እዩ። ምክንያቱ እቲ ኢሊት ኦሮሞ ገለገሊኦም ኦልሬዲ ወጊኖም እዮም። ኣብይ ኣሕመድ እቲ ዝዓብይ ሓደጋ ወላ ንሱ እንኮም እዩ ዝብል እቲ ዝዓብይ ሓደጋ ኣብይ ኣሕመድ ኮይኑ ይግዳስ እቶም ካልኦት ሓይልታት እውን ዝኸድዎ ዘለዉ ንኢትዮጵያ ከጥፋኣ ዝኽእል እዩ ዝብል ስነ መጎድ ድማ ይጥቀም። ንኣብይ ኣሕመድ ካብ ኢትዮጵያ ፈሊኻ ዘይምርኣይ ንኣብይ ኣሕመድ የወድቕ ኣለኹ ናበልካ ንኢትዮጵያ ከተጥፍእ ነይሩ ኮይንካ ኣነ ይቅበሎን እየ ዝብል I really don't understand what he mean በዛ ዘረባ እዚኣ። ብሓፈሻ ግን ናይ ጀዋር መንገዲ መንጎ እያ ዘላ ኣብ መብዛሕትኡ ክንሪኦ ከለና እሳ ድማ ንኩሉ ክፉት ዝኾነ ኣብ ደገ ከም ዘለዎ because he want to play ኣብቲ ፖለቲካ ኣብ ዝሓለፈ ቀይሮን ኦሮሞን ሒዙ ጥራይ ብምኻድ ዓብ ዓወት ተጎናፂፉ ግን እቲ ዓወት ኣይተጠቀመሉ። ኣብይ ኣሕመድ በሊዕዋ ተዓወት ኣብይ ኣሕመድ ቁማር በሊዕዎም ተዓወት እያ በሊዕዎም ጥራይ ዘይኮነካ ንኦሮሞ ሒዙሉ ኣሎ። ሕጂ ገለ ክፋል ናይ ኦሮሞ ገንዘብን ባንክን ታንክን ስለ ዘለዎ ሒዙሉ ኣሎ። ብዙሕ መንእሰይ ኣብ ጎኒ ጀዋር ከም ዘሎ ዝንገር ሕጂ እንታይ ይብል ኣሎ ምውጋዕኩም ሕማቕ እንድዩ ንሓትትኩም እቶም ዕጡቃት ጉጅለታት ኩኑ ትብልፅግና ኩላኻትኩም ግን በጃኹም ንህዝቢ ግዳይ ኣይትግበሩ እንተትገድፍዎ ፅቡቅ እንተደየለ ግን ንህዝቢ ኣብ መንጎ ኢኹም ኣይተጨፋጭፍዎ ይብል ኣሎ። ስለዚ ንክልቲኦም ወገናት እውን ብሓደ ዓይኒ ርኢኻ ምዝራብ ዕሽነት እንዲ ኣብዚ እዋን እዚ ምክንያቱ እቶም ካልኦት ሓይልታት ድሮን ይጥቀሙ የለው ወይ እውን ብድሮን ገይሮም ነቲ ማእከላዊ መንግስቲ ኣብ ቦቱ ይሃርሞ የለውን ክሳብ ሕጂ ማለት እዩ። ምስ መፆም
ወታደራት ይማርኹሉ ይስዕርዎ ገለ ኣለዎ እዮም ግን ብዓብዩ ነቲ ውግእ ዘካይድ ዘሎ እቲ ማእከላይ መንግስቲ እዩ ስለዚ ንክልተ ብወሳይዲዝም ብክልተ ሳይድ ጌርካ ምዝራብ ምስ ኣቢ ምዃን ጥራይ ተስምዕ ምስ ኣቢ ክኸውን ደዋፅኦ ድዩ ንሱ ኣይዶን ነው ንኦሮሞ ክኸስር ዘይደሊ ድመስል ዘሎ እቲ ኦሮሞ ብኣቢ ሙሉእ ብሙሉእ ክውከል ይኽእል ዶ እንተሪድካ ዓበ ክፋል ናቶም ኣብዚ እዋን እዚ ከም ንሪኦ ዘለና ኣቢ ናይ መወዳእታ ናይ ኦሮሞ ሰንተር ሒዙ ክኸይድ ከድሕንዎ ድማ የድሕንዎን ካል ኣርስቲ ብዙሕ ህዝቢ ስለ ዘለዎ ፖለቲካል ሰንተር ድማ ኣዲስ ኣበባ ስለ ዘሎ ንኦሮሞ ሒዙ ክኸይድ ዝኽእል እንተ ካብቶም ካልኦት ተፈንፊኑ ስለ ዘሎ ኣምሓራ ሕጂ ብፍሉይ ንኣቢ ሓቂፎም ዝቃለስሉ መንገዲ የለን ገለ ክፋል ናይ ትግራይ ትምሱ ዘሎ ክንምንታይ ፍቅሪ ኣለዎ ምስ ኣቢ ንኣቢ ዲ ደፍቅር ወይስ እቲ ኣቢ ዝቦም ዘሎ ፀጋታት እዩ ደፍቅር ንግዜ ዝግደፍ ኮይኑ ብሓፈሻ እዚ ንሪኦ ዘለና ዳይናሚክስ ግን ናይ ብሓቂ ጂምናስቲክስ ፖለቲካዊ ጂምናስቲክስ ግምጥል ኢና ንርኢ ዘለና እዚ ጉዳይ እዚ ኣብ መወዳእታ ክሳብ ዘይፀረየ ወይ ፅሩይ ነገር ክሳብ ዘየለ ኢትዮጵያ ትበሃል ከምዚኣ ምዃና ጥራይ ክርዳእና ዘሎ እቶም ቦገን ፅምዶ ዘሎ ንፁር ዝኾነ መርገፂ ሒዞም ኣለዉ ናብትን ድማ ይብሉ ኣለዉ እንተቲ ተሪፉ ዘሎ ፖለቲካዊ ኢሊት ንበሎ ወላ ካልእ ሓሸውየ ይትፃወት ዘሎ ኣብይ ኣሕመድ ድማ ንባዕሉ ሓደ ካብቶም ወላ እኳ ብፅምዶ ይርበሽ እንተሎ ክሳብ መወዳእታ ንስልጣኑን ንኩርሱን ክሳብ መወዳእታ ክዋጋእን ክጣፍኣን ዝደሊ ሰብ ምዃኑ ግን ንማንም ሰብ ስውር ኣይኮነን ኢንፋክት ሓደ ጽብቕቲ ዝኾነት ክሊፕ ኣውሪድልና ነይራ ኣብዚ ያስከስምዕዋ Ali buddy, I'm in serious trouble. Everything around me is falling apart. For the first time, I'm wondering how much longer I can hold this together. You're finally asking the right question. Fano is knocking at the door. TDF and OLF is getting stronger. What happens if my enemies stop fighting separately and start coming after me together? Then you have a serious problem. That's what I'm telling you! Chill, buddy. I am not your problem nor your solution. The TDF appears to be getting stronger with help from Eritrea. Isaias is tightening the noose around my neck. Every time I think I've contained one problem, another emerges and it seems even bigger than the last. Perhaps you created enemies faster than you developed solutions. Ali, help me! Zamiru worries me. They're getting serious about organizing my opponents, the rebels inside Ethiopia. That conversation had a good ኤርትራዊ እንዲ ገይርዋ ወደረ ወደረ ሓየሎም ዝበሃል ኣዝዩ ብሪሊየንት ሰብ እዩ ኣበይ ክስያ ርየያታ ቪድዮ እታ ኮንቨርሴሽን ሲ ኣብ ርእሱ ኣብይ ኣሕመድ ኣትዩ ገይርዋ ማለት ከተኣሳስረልኩም እንዴታ ኮንቨርሴሽን ዲስ is a very deep conversation ኣብይ ኣሕመድ ኣብ ዕፁ ማዕፁ maybe ምስ ሰብ ወንደ ይገብሮ ግን ምስ ሓንጎሉን ምስ ሓሳባቱን ዝገብሮ ኮንቨርሴሽን እውን ይድመስል ትዘርርብ and it's so practical ምናልባት መዚያ ስእሊ ከተተሓሓዛ እዛ ትሪእዋ ዘለኹም ስእሊ ሓንቲ ካብቶም ራዕድን ሽበራን ፈጢራ ዘላ ምዃና ኣብ ኢትዮጵያ ርዱእ እዩ ምክንያቱ ኪኖዚ ፖለቲካዊ ስእሊ ወታደራዊ ምትእስሳር ኣብ ባይታ ይሰርሕ ከም ዘሎ ገሊፆም ኣለዉ እቲ ፅምዶ ዝበሃል ድማ ኪኖ ቲዮሪ ናብ ፕራክቲስ ሰጊሩ ድሮ ዓውደ ኩናት እውን ውህደት ብዘለዎ መጥቃዕታት ብቤንሻንጉል ሰሚዕና ኣለና ሕጂ እውን እንተኾነ ዝካየድ ዘሎ ኩነታት ገና ኣብይ ኣሕመድ ነቲ ዝመፁ ዘሎ ማዕበል ስለ ዝረኣየ ክሃድም ይድፍትን ዘሎ ናው if we go back to ta conversations ዝብልዎ ፀንዑ እንታይ እዮም ዝብሉ ዘለዎ ኣብይ ኣሕመድ I'm in deep trouble እዩ ዝብሎ ዘሎ ነቲ ናይ ኢማራት ኣብ ሽግር ኣለኹ ብምሎም ሓይልታት ተዋሂዶም ሓደ ፀላይ ከም ዘለዎምን ሓደ ዕላማ ከም ዘለዎም ኮይኖም ይመፁን ኣለዉ ኢሳያስ ብየማንን ፀጋምን ቅልውላዊ ኢትይለይ ኣሎ ይብሎ ኣሎ እቲ ናይ ኢማራት ዝህቦ ምክሪ ኸ መሓመድ ቢን ዛይድ እንድዩ ምክሪ ይኮነን ዝቦ የፀሉለ እዩ ሜቢ ናትካ ጉድለት እዩ እቲ ተሓቶ ዘለካ ሕቶታት ፅቡቅ ይብሎ መፍትሒ ግን የለን ይብሎ ምናልባት ትኸዶ ዝነበርካ ናይ ኣቋራጭ መንገዲ ትወዞ ዝነበርካ ተደሚሩ ይመፀካ ኣሎ ኩሉ እቲ ካብ ኢማራት ዝመፁ ዘረባ እንታይ ዝነግር መፍትሒ ዘይኮነ ወይ ለኻ እዩ ዝብሎ ዘሎ ስለዚ ወላ ሓንቲ መፍትሒ ካብ ኢማራት ይመፅእ የለን እዩ ዝብል ዘሎ ሓቂ ድማ ኢማራት ኣብዚ እዋን እዚ ኣብይ ኣሕመድ ኣብ ከቢድ ዓዘቕታት ኢሎ ካብ ኢማራት ዝመፅእ ዘሎ ፍሉይ ሶሉሽን ኣይረኣና ወይ እውን ፍሉይ ዝኾነ ናይ ዲፕሎማስያዊ ፃዕርታት ዝግበር ዘሎ ገለ ይተረኣየ ኣብይ ኣሕመድ ሓንሳብ ናብቲ ይናወፅ ኣሎ የስ የጃፍ መልሓስ ኣላቶ ፈቐራ ኣሎ ፕሮፓጋንዳ ናቱ ድማ 24/7 ንጎም ሸትን ንህወሓት ንምዝንጣል ንሻዕብያ ንምድኻም ኤርትራ ጥፋኽዋ መራሕቲ ህወሓት ንኤርትራ ሃዲሞም ፋኖ ተቐርሰመ ከምዚ ዶ ባሕር ኣማለስና ከምዚ ገበርና ናይ ቀደም ሓይሊ ባሕር ነርና ንሕና ሓያላት ኢና እስራኤል ኣላ ከምዚ ኣሎ ኩሉ ዓይነት ቲዮሪ እዮም ዝዛረቡ ኣብ ባይታ ግን ሕማቕ ይገጥሞም ከም ዘሎ ኣብ መንደቕ ተፃሒፉ ይረኣዮም ኣሎ ኣብ ቢልቦርድ ተፃሒፉ ይረኣዮም ኣሎ ስለዚ ናብዚያ እዛ ኮንቨርሴሽን ተሪእኻዮ ወላ ሓንቲ መልሲ ይረኽበላኒ ብዙሕ እዩ ዝሓትት ብዙሕ እዩ ዝጭነቕ እቲ ናይ ኢማራት ከ ክንዲመልሲ ዝቦ ጭንቀት እዩ ዝውስኸሉ ነቲ ጌጋታት ናቱ ጥራዩ ፅቡቕ ሕጂ ይርዳእካ ኣሎ እቲ ጌጋታት ይብሎ ማለት They already have something powerful enough to unite them. What? You? Forget sovereign sea access. Forget Assad. I can't even secure my political survival right now.
Then secure Ethiopia before dreaming about another country's coastline. Then stop pressuring me about Aseb every day. How does every plan crumble? Speeches don't work. Promises don't work. People question everything I say. Credibility is like money, Abi. Keep spending it and eventually the account reaches zero. I am doing your bidding and you are calling me a liar. What? Come down, buddy. Know who you are talking to. I am not one of your fake generals. I tried winning the Amhara back. Nothing worked. Why? Millions of people aren't chess pieces, Abi. I think you're done. Done? Not now. I haven't created the Oromo nation yet. بحفشا انتاي يوم زبلو زلو إماراتي انتاي زبلو أبزي عزربازيا أبي أحمد بزوع نقر فتينو اتتس عوتا زنبركا نايب قواراج صوتا ناي حسور صوتا نتمستنا الله حكا نتمستنا بالحكا نتنتي نهرمكا تخودو زنبركا لكا كم تغنزبكا بتينكا أب كوريدورن غلانيلكا بزوع شجرات أتو دلها بوليتيكا وكايدانات كادماكمو حدا غنيا ونقدس لزنبرا موداتا كلهم تم زس عمدو زلو فلوي علامام فلوي فقر سلازلهم تكون نسخة تخدو زلخة حدا جنيا من قدي تأكل مخنياتي بو مالوك سمرون أنت أركان خلا علون أنا زجبر كنت جبركون عسم تجرفكو ولا قلنا تجبركو زي سمع عن سينة بس أنت تزاربكون تما قدركون تتزاربكون انترفيو تجبركو زجرد عن سينة يبلو زربا تبزحت قومية يبلون كاي بلوسو محمم يتزم خروج زلهم أما وداتا maybe سلطان كاودي كاكتلو تخلي خاي يبلو مالتي no أبايو روميا كي صراحة خلقو ألا ما يكون داعي كلني يزبلو زلهم well أبي أحمد أنا كم مثلني أنا عباي رومون بزح المزلوا يكون ناي أب كرسي مقص ألجن حلم اللوا ناب كرسي نقص عنه عباي رومون مفتار دي زدليو عباي محرا دي مفتار زدليو عباي تجراي دي مفتار زدليو نسلطانو تقصل كساب زخونت نأبي نجوس تجبرو كساب زخونت he may not have a problem at the end of the day أبي cares بزعبا تنأبي زوجدسو تسلطان تا كرسينيا أبتا كرسي كم يلو كقصل خل كل زكالو كجبر كم زخلي يوم زنقرو بفلا يبزح حجكن توم كالوت كلهم جد يوم وسيدهم ساقوم سلازح حزولو حنت تعريفاتو زلا زان بلازلناينا ناب كوينات كيتكا نزع باي ورومت بالمجزقاسن باجر كأجندة مسرحانية anyway تي زلو كنتات نزي مثل نشتي جليمبس نشتي نتأبرق نايتو زلو كنتاتنا نرزلنا أبزن قصر شو ጋር በመሆን ድንበር አካባቢ የሚገኘውን ማህበረሰባቸውን በማገናኘት ሰላምን ለማጽናት ከፖለቲከኛው የበለጠ ከወታደራዊ አዛዦች የበለጠ የህዝብ ለህዝብ ግንኙነት ወሳኝ ነው በሚል የጀመሩት እንቅስቃሴ እያፈራ የነበረውን ፍሬ ለኛ ለማስተዋወቅ የጠሩት ስብሰባ ነበረ። ፖርት ሱዳን ላይ የተደረገው አስተዋውቀው የተገኘሁት በዋነኛነት ማተኮር ሰላም የሚባል ነገር ለሁሉም ሰው ወሳኝ ነው። ወታደራዊ أزيز أمدو حجي حدا كابتي إيرترا أبتي قدايتي وساني قد تتعاط هلا نحريلكا كابتي زبلو وزلو زربابزي خاتم مهار مغنياتو نحوارو إيرترا انتايتو دي لابزو وبان نحريلكا تلا أخت مرحتي تدلنيها تلا أخت مرحتي زي تدلت خوينا أزوم حجي بحجي إيرترا بس أمدو جيرا ناب سلطان كتوم تقوم تخل ويون ترانزيشنال منقسك قبرمو أتي سلطان ناب هزبك ساقاقر نهر خوينو إيرترا تطول بزلا كابو انتايو نحريلكا أبتي زرباناتو ميخاترابو سلازي تلاخ منقستين دلنا نحنا እቶም አቡ ዝመፁ ንጽምዶ ዝኣምኑ ነቲ ሓበራዊ ዕጫና ይትቀርና ኣፍሪካ ድማ ክርዱዝ ዝኽእሉ ምዝኾኑ ጥራይና ክንተሓባበር ንኽእል ዝብል ከም ሓውሲ መርገፂ ገይራ ኤርትራ ኣብዚ ናይ ጽምዶ ዲስካሽንስ ተምፅኦ ዘላ የስ ኣብ መወዳእታ እቲ ንሪኦ ዘለና ጉዳይ ቀሊል ኣርእስቲ ከም ዘይኮነ ፈሊጥና ኣለና ስለዚ ህዝቢ ንህዝቢ ከምኡ ድማ ኤሊት ናይ ስልጣንን ናይ ኣቋራጭ ዕላማታቶም ንኸተግብሩ ዝገብርዎ ጥራይ ዘይኮነ ንቐፃልነት ናይቲ ዞባ ዘማእኸለ ውፅኢት ከምፅእ ዝኽእል ኣካይዳ እንተደይተገይሩ ትርጉም ክህልዎ ኣይክእልን እዩ ስለዚ ኣብ ናይ መፃኢ ናይ ወፃኢ ፖሊሲናትና ፎሬን እንታይ ዝብል ኣሎ ዞባዊ ሓድነት ክንዛረብ ከለና ይብል ፖለቲከኛ ፅጌ ኣንደርጋቸው ፅጌ ኖ ኮንፍሊክት ቢትዊን ፒፕል ኣብ መንጎ ህዝቢ ዝግበር ቃልሲ ወይ ንህዝቢ ንሓድሕዱ ምልጋዕ ቅቡል ክኸውን የብሉን ከምኡ ድማ ዲስፕሊን ዘለዎ መራሕቲ ክህልውና ክኽእልሎም ከምኡ ድማ ሶልቭ ሪጅናል ፕሮብለምስ ኢንተርናሊ ኤንድ ስቶፕ ፎሬን ፕሮክሲዝም ናይ ካልእ ልኡኻት ኮይንካ ንህዝቢ ንህዝቢ ከተናቆት ምፍታን ኣዝዩ ሓደገኛ ስለ ዝኾነ ከነወግዶ ክንክእል ኣለና ብሓፈሻ ድማ ህዝቢ ናይ ዞባ ተሓባቢሩን ክነብረሉ ዝኽእል መንገዲ ክፍጠር ክኽእል ኣለዎ እዮም ዝብሉ ዘለዉ ያ ኣሚን ኣብይ ኣሕመድ እታ ፅምዶ ትበሃል ከም ሕሱም ተፍርሆ ዘላ ኣብ ፅቡቅ ዕላማ ዝተበገሰት ስለ ዝኾነት እያ ፅቡቅ ዕላማ እንታይ ክፈጥር ይኽእል ንፅቡቅ ቃልሲ መሰረት ክኸውን ስለ ዝኽእል ኣብይ ኣሕመድ ዝፈልጦ ዝነበረ ግን በቋራጭ እናባላዕካ ምንባር ስለ ዝኾነ ንሳ ትሞቶ ስለ ዘላ እዩ ዝዓብድ ዘሎ እዮም ድብሉ ኤኒዌይ
ፖለቲካዊ ነውፅ ናይቲ ዞባና ግን መመሊሱ ዝቕፅል ዘሎ ፌደራል ሰራዊት የፀግ ሓለው ሸነኽ በራሕለን ሸኸትን ቆቦን ዝረአ ዘሎ ሓድሽ ወታደራዊ ምዕባለ መጠንቀቕታ ኤርትራ ንህዝቢ ትግራይ እውን ተዋሂብሎም ኣብ ሸነኽ ብበራሕለ ሸኸትን ቆቦን ሓድሽቲ መካናይዝድ ክፍለ ሰራዊታት ኢትዮጵያ ናብ ትግራይ ይፅጋዕ ከም ዘሎም ዓበይቲ ምንቅስቃሳት ሰራዊት ከም ዘሎ እዩ ሓበሬታታት ዘመላኽቱ እዚ ሰፊሕ ወታደራዊ ምንቅስቃስ ዝረአየሉ ዘሎ ግንባር እግረኛ ሰራዊት ሓዊሱ በዝሒ ናይ ኩናት መኻይን ድማ ይረኣያ ኣለዋ እቲ ዘሎ ምዕባለ ስዒቡ ኣብዚ ሶም ዝረአ ዘሎ ብዘመናዊ ኣፅዋራት ዝተሓገዘ ውግኣት መጥቃዕታት ደብዳ ኣየራት ሓዊሱ ነቲ ዝቕፅሉ ዘለው ደብዳባት ከዛይዶ ይኽእል እዩ ዝብል ስጋታት እውን ይረአ ኣሎ ብፍላይ ድማ ብድሕርቲ ብትማል ዕለት ሃቢሉ ኣብ ከተማ መቐለ ዝተኻየደ ደብዳብ ድሮን እቲ ተስፋ ተነቢሩሉ ዝነበረ መንገዲ ሰላም ዘፀልመተ ከም ዝኾነ ዝሕብሩ ፍልፍላት ህዝቢ ልዑል ጥንቃቐ ክገብር ድማ ቢሮ ጉዳያት ኮሙኒኬሽን እውን መልእኽቲ ኣሓሊፉ እዩ ምስ ዝወሃቡ ዘሎ መጠንቀቕታታት ተኣሳሲሩ ድማ ካብ ብወገን ስርዓት ግደፍ ዝግንሑ ማሕበራት ኤርትራ ዝወፀ መጠንቀቕታ እውን ኣዘራራቢ ኮይኑሎ መንግስቲ ኤርትራ ድሕርቲ ምስ መንግስቲ ትግራይ ብዝተፈጥረ ፅምዶ ዝብል ኪዳን ኣብ ትግራይ ዝኾነ ዓይነት ጆኖሳይድ ክፍፅም ኣይንፈቅድን ኢና 360 ዲግሪ ትዕፁ ትግራይ ድሕሪ ሕዚ ኣይክትህሉን እያ ዝብል መልእኽትታት ከሕልፍ እዩ ተራእዩ ነቲ ትግራይ ከምፃእ ዝኽእል ነቲ ትግራይ ክመፃ ዝኽእል ወራር ድማ ሰራዊት ትግራይ ሰራዊት ኤርትራን ክምክትዎ ምዃኖም ሰራዊት ኤርትራ ኣብ ጎኒ ትግራይ ከም ዝስለፍ ድማ ኣፈኛ ስርዓት ህግደፍ ዝኾነ ኣወል ስዒድ እውን ዕላው ገይሩ ነይሩ ነዚ ስዒቡ ድማ ፅሒቁ ዘሎ ደብዳባት ድሮን መንግስቲ ኤርትራን ህዝቢ ትግራይ መጠንቀቕታ ዝሃበ እንትኸውን ብትማል ዕለት ሃቢሉ ካብ ሓይሊ ኣየር ኢትዮጵያ ዝተፈነወ ደብዳብ ክቕፅል ምዃኑ ድማ ንዝውን ህዝቢ ጥንቃቐ ክገብር እዩ ኣተሓሳሲቡ ዘሎ እቲ ብመናውራን ስርዓት ኤርትራ ዝተወዝአ ሓበሬታ ቃል ብቃል ከም ዝብሎ ካብ 7 ፍርኣን ክሳብ 8 ኣብ ዘሎ ግዜ ካብ ደብረ ዘይት ንመጥቃዕቲ ትመፅእ ድሮን ስለ ዘላ ህዝቢ ትግራይ ልዑል ጥንቃቐ ክገብር የበለት ሓበሬታ ኣብቲ ብብዙሓት ሕቶታት ዘበገሰ ሓበሬታ ናይ መንግስቲ ኤርትራ እቲ ደብዳብ ቅድሚ ምፍፃሙ ድማ ካብ ደብረ ዘይት ትብገስ ንትግራይ ተጥቅዕ ዘላ ምባሉ ኣብቲ ዘሎ ውዒ ረስኒ ድማ ብላሕሎት መሪሕነት ይሳተፉ ምህላው ዘመላኽቱ ዝብሉ ተንተንቲ እውን ኤርትራ ነቲ ብመንግስቲ ኢትዮጵያ ዝፍፀም ዘሎ መጥቃዕቲ ምኹናና ድማ ኣዘራረቡ ወንጌርወሎ ሓበሬታታት ከም ዘመላኽቱ ህግደፍ ዝሃቦ ሓበሬታ ድሕርቲ ኣብ ከተማ መቐለ ብ14 ነሓሰ ከባቢ ሰዓት 5 ኣቢሉ ብሓፈሻ እዚ ኣብ ግዜ ኩናት እንታይ ነገር እዩ ዘጋጥም እዮም ዝብሉ ኩናት ቀዳመይት ኣብ ኩናት ትመውት ሓቂ እንድያ ሰባት ነናቶም ትንተና ክፍትን እዮም እቲ ፖለቲካ ድማ ናሬቲቭ ወር ስለ ዝኾነ ብትንተናን من زيادة في البروباغندا ونكدمي خلون مرأي كدلي سلزي شعبيا أبز قداي زي بستفل عليه من جتات دوس وحبريتات تطلعوا نمنجس إيرترا أف منجس إيرترا وأفنيانا منجس إيرترا دي كونجن نتوكينات زكتات الوصفات كم زلوا في اليوتيوب حبريتاهم بستفل عليه ما أزني وصلوا زي جنسهم أزن برنا حكي تقبلوا جيجاي كم لك ما يكلنا بس there is indications إيرترا نزكونات زي بمعدو يكون عزوبة زلا they are really very closely monitoring قبروا له بغير بايم تكاتل وزلوا ስለዚህ እዚ ጉዳይ እዚ ናበይ ገጹ ክኸይድዩ እዚ ሕጂ ኣብይ ኣሕመድ ተንቀሳቕሱ ዘሎ ሰራዊት የንቀሳቐስ ኣሎ ካብ ዝበሃል እኮ ዘበናት ገይሩ ክኸዱ እምበር ክምለሱ ንሪኦም ኢና እኮ ሓደ ካብቶም ፕሮፓጋንዲስት ናቱ ዶብ ኤርትራ ተበጊሱ ዝነበረ ሰራዊት ስንታ ኮይኑ ተመሊሱ ድዩ ወይስ ብገይሩ ተበሊዑ እዩ ዋላ እንታይ ኢሉ ሓቲቱ ነይሩ ሰራዊት ናይ ኣቢ ከም ዝንቀሳቐስ ንርኢ ኢና ማስ ይመለስ ግን ኣይፍለጥኒ ካብ ቀደም ንሰሜን ዝኸደሲ ኣይመለስኒ ዝብልዎ ክሳብ ሎሚ ድዩ ከምኡ ዝቕፅል ዘሎ ዋላ ክሳብ ሕጂ ኣይበርሃልናን ምክንያቱ ኩናት ስለዘየለ ማለትና እዩ ግን ከም ንሪኦ ዘለና እቲ ገለገለ ሰብ እንታይ ይመስሎ ነዚ ጉዳይ እዚ ንበይኑ ጥራይ ክትርእዮ የብልካ እዚ ኣብይ ኣብ ኢትዮጵያ ዝገብሮ ዘሎ ገለ ክፋል ናይቲ ዝካየድ ዘሎ ፀወታ እዩ ካልኣይ ፖለቲካ እቲ ኣቢ ዝበሃል ከይዲ በተኽ ዝኾነ ስርዓት ምዃኑ ምንታይ ትፈልጥ listen to this one what they are saying ማለሲ ብፍጹም እዚ መንግስቲ እዚ ቀዳምነታት ናይ ፀላእቲ እውን ዝርድኦ ይኮነን Energy Minister Haptamu Itefa says Ethiopia does not need permission from anyone to develop its water resources, while insisting that the Grand Ethiopian Renaissance Dam GERD is primarily a hydropower project whose benefits extend across the region. The minister made his remark in his exclusive interview with Pulse of Africa that Ethiopia is a sovereign country, Haptamu said, who said that we are going to ask them permission because we built the GERD without any permission, and we will do it also if we need on another river basin. እንታዮም ዝብሉ ዘሎ መሲልኩም ትዕቢት ናቶም መወዳእታ እንዲደይብሉ ብሕጂ ካለ ዲጋ ክንገብር ተደሊና ኢትዮጵያ ሉላዊት ሃገር እያ ንማንም ሃገር ንሓተሉ ምክንያት የብልና ቅድሚ ሕጂ ሓተትና ድሕሪ ሕጂ እውን ኣይንሓትት ኢና ስለዚ ዲጋ ንክንገብር ቁም ነገር ዘለዎ ይውን ኣገዳሲ ኮይኑ ተተሰሚዕና we will do it again ይብሎም ኣሎ ሕጂ እውን ክንገብሮ ኢና ይብሎም ኣሎ እዚ ዘረባ እዚ ኣብ ኖርማል ግዜ ፖለቲካል ራሊ ህዝቢ ኣብ ጎንኻ ንኽስለፍ ትብዓት ከም ዘለካ ንኽትመስል ትገብሮ ነገር ክኸውን ይኽእል እዩ and it may have some effect
ኣብዚ ሕጂ ግን ዳርጋ ምስ ኩለን ጎረባብታ ኣብ ኩናት ኣብ ዘለወሉ ከምዚ ዓይነት ዘረባ እንታይ ፋይዳ ይከምፃሉ ብዙሓት ሰባት ይግረሙ እዮም ዘየገርም ድማ ኣይኮነን Really created fears of further displacement across the border. Sudanese authorities have also accused Ethiopia of allowing RSF activity from Ethiopian territory with Ethiopia over the Grand Ethiopian Renaissance Dam. ሕጂ እንታዩ ኣብ መንጎ ግብፅን ኢትዮጵያን ዘይተወደደ ሕቶ ከም ዘሎን ቀጻለቲ ፀገም ድማ እናገደደ ይኸይድ ከም ዘሎን ለንቀነ ሚኒስትር ጉዳያት ወፃኢ ናይ ግብፂ ዘውፅኦ መግለፂ መኸረየኩም ክልተ ሰለስተ ነገራት እዩ ሓደ እዚ ጉዳይ እዚ ብቐረባ ይከታተልዎ ከም ዘለውን ዘርኢ ነገር እውን ክርዳእና ኣለዎ እንታይ ዝብል ዘሎ ኣብዚ if I find it ኣብዚ ለኩም አልዓረቢያ ዝብል ናይ ስዑድያ ሚድያ ዘውፅኦ ማለት እዩ ናይ ግብፅ ሚኒስትር ጉዳያት ወፃኢ Egypt will not allow the construction of any additional dams on the Nile River. Foreign Minister Badr Abdulati tells Al Arabiya English. Egypt has a legitimate right to defend its interests and water security, Abdulati said. Cairo will not accept any agreement regarding the Nile River unless it's legally binding, he added. So, እንታይና ንርኢ ዘለና ኣብዚ ጉዳይ እዚ ግብፂ ነዚ ኩነታት ዝቐረባ ትከታተለላ ሓደ ካብቲ ዝብልዎ ዘሎ ዝኾነ ይኹን ዲጋ ብዘይ ኣብተን ሃገራት በቲ ዲጋ ዝፅለዋ ከይተዘራረብካ ዝግበር ግብፂ ኣይተፍቅድን እያ ኣይተቐበሎን እያ ድማ ይብላ ኣሎ ግብፂ ድማ ሂወታ ኣብዚ ማይ እዚ ስለ ዝምርከስ ናብዚ ማይ ዝመፅእ ሓደጋ ከም ሓደ ኣገዳሲ ሌጂቲሜት ወይ ከዓ ኣገዳሲ ሃገራዊ ድሕነት ሕቶ ስለ ዝኾነ ንዓና ብሸለልትነት ንሪኦ ጉዳይ ኣይኮነን ይብላ ኣሎ ቀፂሉ ዝኾነ ይኹን ቀያዲ ወይ ከዓ ናይ መወዳእታ ዘይኮነ ውሳነ ወይ እውን ዲል እንተደይኮይኑ ኣይንቕበልን ኢና ይብላ ኣሎ ምክንያቱ ኣብ ዝኾነ ይኹን ግዜ ካልእ መንግስቲ ምስ መፀ ካልእ ስርዓት ምስ ዝቕየር ዓይነት ዲል የድልየና የለን እዮም ዝብሉ ዘሎ እንታይ ማለት እዩ ኣብ ከቢድ ፖለቲካዊ ወጥሩ ዘሎ መንግስቲ ስርዓት ብልፅግና እቲ ናቱ ነድሪ ወይ እውን እቲ ናቱ ዘረባ ናብ ሓደ ደይኮነ ናብ ኩሉ መኣዝናት ይሰዶ ምህላው ሓደ ካብቲ ዝገደደ ሽግር ነታ ኣካይዳ ናቱ ዝፈጥሮ ዘሎ እዩ ኣሜሪካ ኣብዚ ጉዳይ እዚ ኢዳ ክትእቱ ከም ደሊ ዘላ ዝግለፅ ሓበሬታ ኣሎ በት at the end of the day ኣሜሪካ ትብሎ ዘላ ሓቂ መፍትሒ ክርከቦ ድዩ ምክንያቱ ኢትዮጵያ ሓድሽ ፀገም ክትጅምር ትደ Arabia under attack. The Houthi rebels of Yemen are making major claims. They say they've carried out 31 attacks on Saudi Arabia. 31 attacks plus 8 maritime strikes. And they say it has left hundreds of Saudis dead. Hundreds of Saudis dead. It's a bold claim. And if true, it suggests a massive escalation. ኣመንጎ ሕውትን ስዑድያን ዝኽየድ ዘሎ ኩነታት ድማ ከምቲ ዝድለ ብሚድያ ካቨሬጅ ረክብ የለን ምክንያቱ ስዑድያ ጠቕላላ ነታ ርስቲ ሚውት ጌራቶላ ዓቢሳቶ ስለ ዘላ they may have a reason why they are doing that but at the end of the day ኣመንጎ ስዑድያን ሕውትን ኣብ ቀይሕ ባሕሪ ይኹን ብመሬቶም ዝግበር ዘሎ ባእሲ ከቢድ እዩ ዘሎ መራኸብ ናይ ስዑድያ ይህረም ኣለዋ ናይ ነዳዲ ቦታታት ናቶም ይህረም ኣሎ እቲ ኣብ የመን ንሶም ዝድግፍዎ መንግስቲ ይህረም ኣሎ ከቢድ ዝኾነ ነገር እዩ ዝካየድ ዘሎ ዓለም ግን ንዘሎ ከምዘ የሎ ገይሮም እዮም ክሪእዎ ዝፍትኑ ዘሎ ሰዓቲ ካቨሬጅ ዝረክብ ዘሎ እንተቲ ሕውቲ ተሰማሚዕዎ ኣሎ እቲ ጉዳይ ናይ እስራኤልን ናይ ኣሜሪካን ናሃር ናይ ዘረባን ፕሮፓጋንዳን ክሳብ ዘየለ ንስዑድያ በይና ቤላ ገይረ ረብሓታተይ ከሳልጥ እኽእል እየ ምክንያቱ ንስዑድያ ቃንዛ ናታን ተበርቲዕዮ ድሌታተይ ብምሉእ ካብታ ንዝደልዩ ንላዕሊ ሕራይ ክትብለኒ ትኽእል እያ ዝብል እምነት ኣለዎ this is why ሕውቲ ዘይደልዮ ኣሜሪካን እስራኤልን ተወሳኺ ኮይኖም ኣብኡ ክመፅዎ ይደልን እዩ ዘሎ ንስዑድያ ንበይና ግን ሓደጋ ክወጥቃ ይኽእል እዩ ምክንያቱ ስዑድያ ዝሃረመ እንተሃረመት ንሕውቲ ይስምዖን እንታይ እያ ክትሃርሞ ዘይተሃረመ እንታይ ክፋል ስለ ዘሎ እያ ክትሃርሞ ክንደይ ብቦምባታት ዝፍታሕ ሽግርካ ኣይኮነ ግን ጣሉ ሕውቲ ናይ ውግእ ተመክሮ ዘለዎ እዩ ንስዑድያ ድማ ኣብ ዘለዎ ቦታ ክሕምማ ዝኽእል እዩ ኢንፋክት ሕጂ ዝገብርዎ ዘሎ ብፍላይ ምስ ከባቢና ብዙሕ ተራ ክህልዎ እዩ battling them near the waterway, telling AFP that the rebels are planning to advance south from their current territory. Let's just lay out the geography for you here, bit by bit. In fact, according to that report, the Houthis are working to create conditions for seizing control of this strait by basically expanding presence along the western coast. So, nothing surprising. Houthi ንታሕቲ ገጽ ወሪዱ ንባብኤል መንደብ ብምሉእ ክቋፅሮ ይደሊ ከም ዘሎ እዩ ዝንገር ማለት ርኢ ከነብሎ ከለና ነቲ ካርታ ከምኡ ከጋጥም ከም ዝኽእል ድሮ ፈሊጥና ነርና ኢና ኦብቪየስ ስለምንታይ ነታ ባብኤል መንደብ ምሉእ ብምሉእ ክቋፀራ እሞ ዝዓበየ ጂኦፖለቲካዊ ካርዲ ኣብ ኢዱ ክሕዝ እዩ ብኡ መንፅር ድማ ኢራን ድማ ሆርሙዝን ባብኤልን ምሉእ ብምሉእ ኣብ ኢዶም ክኣቱ ምሉእ ብምሉእ ክብል ኣይክልን እየ ምክንያቱ ብካልእ ገፅ ካልኦት ሃገራት ስለ ዘለዋ ግን ኣቢብ ስለ ዝኾነት ማያት
بناتهم وسانة رأي إتخالاي وسانة نبنا جبتزي أنا كحل فيك تقول أي تغنيها مس حوتي أفكينات كأتوز دل الحيلية له مس إيران أفكينات كأتوز دل الحيلية له أمريكان إسرائيل أنت ذيك قالوا who the hell do you think نسخات خلو كم يرجع تحسب تغل مس إيران ويا مس حوتي خطواقع هرب حلك ስለዚህ ንሱ ዝበሎ ንሉላውነትካ ክሳብ ዘይደፈረ ውስማ ቢልካ ስኢልካ ምፅባይ ጥራይ ስለዚ እዚ ንሪኦ ዘለና ጉዳይ ናይ ብሓቂ ኣተሓሳሳቢ ዝኸውን ዘሎ በዚ መንገዲ ክሪኦ ከለና ድማ ብዙሕ ምግናን እኳ ዘድሊ ይመስለንን ግን this is going to be very serious ስዑድያ መንቀራቅሮ ናታ ከቢድ እዩ ኮይኑ ዘሎ so ኣነ ዝመስለኒ ምስ ኢራን ድሓን ዝኾነ ዲፕሎማሲ ነይርዎም ስለዚ ጥንኮ ፀገም ኮይኑ ዘሎ ኣብዚ እዋን እዚ ዲፕሎማስያዊ መፍትሒ ዘይርከብ ዘሎ እንታይ እዩ ኣሜሪካ ትፈጥሮ ዘላ ፀገም እዩ ስለምንታይ ክንብል ኣለና ኣሜሪካ ኣብ ልዕሊ ኢራን ሕማቕ ስጉምቲ ክትወስድ ትደሊ ስለ ዘላ ነቲ ክትወስዶ ትደሊ ዘላ ኣዝዩ ከቢድ ኣርስቲ ከም ዝኸውን ኢራን ብኸመይ ትገብረላ ንሕርሙዝ ብምዕፃው ጥራይ ዘይኮነሲ ሑቲ ብተደጋጋሚ ንቀይሕ ባሕሪ ክቆፃፀሮ ብዝገብሮ ዘሎ ዋጋ ናይቲ ኩናት ኣዝዩ ዓብ ክኸውን ከም ዝኽእል ሑቲ ድማ ነዚ ሃጓፍ ኣብ መንጎ ኣሜሪካን ኢራንን ዝግበር ዘሎ እሞ ንሑቲ ጠቕላላ ናፃ ተገዲፍዎ ዘሎ ተጠቒሙ ስዑድያ ድማ ወላ ንኢራን እውን ግደፍ በልዎ ንሑቲ ክትብላ ይትኽእል እያ ምክንያቱ ኢራን ንባዕላ ኣብ ከቢድ ዝኾነ ናይ ህላወ ፈተና ስለ ዘላ ስለዚ እቲ ምንቅስቃስ ናይ ሑቲ ብዙሓት ሃገራት ይርድእዎ እዮም ስለምንታይ ይግበር ከም ዘሎ ኣሜሪካ ለውጢ ክትገብር ዘለዋ ኣሜሪካ ድማ ዓቢ ኩናት ጌራ ኣይተኣልያ መንጎ ስለትፃወት ዘላ ነቲ ዋጋ ናይቲ ኩናት ኣፀቢቓ ይዕብያቶ ከም ዘላ እዩ ዝንገር ዘሎ This is going to be very interesting. On the Red Sea, Mocha is a port in Yemen. More than 90 drones and missiles have been fired at this port. Reports say 16 people have been killed. We haven't seen the Houthis try and take over the port of Mocha, but we know that they're trying to shut it down. So إذا موكا تبال ودب كحزوا بزع دبداب يكايدوا لهم زلوا يزنقر أبزن زي ما تزلوا وانات ندبوب قصهم ما تقعد جيرهم نابز بوتاز ماتيوم نزي بوتاز كحزوا كفتن خمس غلو مجنزاب كدليو and تي بمنجستي سعودية زدقهم بزحجز منجسنا اليمن كندوز أكل نايم كلاس عقم اللودو نزنا جراتزي نكتعرفه كسامو داتا كوادق يخلدو هاي فلتني جن حدا نجر دوالو زوج دايزي ناقص على الحقيقة نجرنا خررك خيط كم زغل مردا كلينايو and we are monitoring this because أبزغربا سعودية مسبع الباكستان قالن حبي مردا جرا خمس نبرة يذكر so I think كسب حجي تي زتجبرنا هاي تركيا قلنا السعودية ناي باكستان زغون يكون أبز كل دايزي إيدهم كحوز كم زي دلوز اللون ولا من السعودية بوقي كانوا تحنت جزيرة مجمرة نسان ايربورت دبدابة كايدا زبل أبز رانايو دحريو زغون نجار كقبري سنة. Look at the aftermath of the of the Houthi strikes. بحبشة كم زين نشوفنا لكم زلنا بزح أنوات كان رأيكم سلزين دليو زبابي المندب حركاتي استراتيجية واجد سنة ناتو بمعالتي كمون بساعات نا عبي يزم سوزلو معناته نزبوت هذه أبزبوت هذه قصصر كل وكام خال بنيشت عامي زعابي يسألوان خد جبر سلزخ لك زدنا أتوزل لنا دم حقيج أكا حرك بغلط مزلنا برولو زبان سلزخوني أبز زبانزي دخام النظر أي وين استراتيجية واك أمام تاناتو أقول كون زي كاله جود كراكب كم زخرينا نرزل لنا بزمن قدد ما بزحات حجرات نناتهم من قدد نناتهم أكايدان كجبريهم زفت نزلوا إيرترا دما a very central بوتاس لزلا نايرترا مقصقصات نتاي كونيو نجزيه زقدافيو إحنا دما نزلنا تخطاتلنا كل جزء نبحثكم كنا بلاكم فتنينا it's going to be very interesting إيرترا دما نتاي كجبريا نجزيه خنقت فينا مغتص لابتنا يتقرأي كذا هيت جيرو دول زمنا يبصرنا دقفتي رقمهم سوشيال ميديا تم تقار مالتي تم خالد يزارو نصر عايزارو تم تقارو جن تارجت هواي عازل نفلتو أبي تارجت هواي مالت خميس جلس نتلنا يو بصرنا تانك هواي تارجت هواي بحال بساعة زي سراوي هواي تارجت هواي بحال نمتر ترول سيفيلان هواي جن تارجت هواي بحال جذا نقول كسبات جذا هواي خامك جن تارجت هواي بحال أيو خون نزي ميليتري إنستاليشن يكونه نايول كسب جزا ناي وتهدروا تكالي يكونه تعرف لو زياتم سلام عن تبزي دا مريم مقالن دا مريم دعارو خبابي تابع ممونا أو نايم ممران محاورة كابي جزا تعدل الخبابي جرين إيرا توالو تقمت أو يوجهوا تعدرون يا زيها تحنتي ميق دما زمزات مس من قد عير إثيوبيا ونقولني أمت علوم با حولات كوليج زي مقالن برس خبابي حولات كوليج كابي نسوون
ዛጋ ግድሚ ስዊላ በረኻ ዓሮ ዝበሃል ዳዕሮ ከባቢ ጣብያ መሞና ኣብ ናይ መምህራን ማሕበር ኣካባቢ ገዛ ተዓደለሉ ከባቢ ግሪን ኤርያ ተባሂሉ ተቐመጠ ኣብኡ ወዲቑ እታ ድሮን እያ እዚኣ ሓንቲ ሚግ ድማ ዝመፀት ምስ መንገዲ ኣየር ኢትዮጵያ ጎኒ ንጎኒ እያ መፅያ ኢሎም ዋ ኣብ ሕብረት ኮሌጅ በዚ መቐለ ዩኒቨርሲቲ ከባቢ ሕብረት ኮሌጅ ኣካባቢ ንሱ እውን ኣብ ዛጋ ግድሚ ስዊላ በረኻ ግድሚ ነገር ይወዲቑ ንሱ እውን ሓደጋ የብሉን ናታ ናይ እንዳ ማርያም ዳዕሮ ግን ሲቪላን ኣቑሲላ እያ ሕጂ እንታይ ኢና ንሰምዕ ዘለና ኣብይ ኣሕመድ ንነዊሕ እዋን ዝጀሃረሉ ዝነበረ ቴክኖሎጂታት ይጥቀመሉ ከም ዘሎ ኢና ንርኢ ዘለና ክሳብ ሕጂ ንሪኦ ዘለና ብናይ ብልፅግና ሶርስ ዝብልዎ ዘለዉ ናይ ኣፅዋር መኻዚኑ ናይ ህወሓት ከም ዝተሃረመ እዮም ዝነግሩ ዘለዉ ንተጋሩ ግን እዛ ዘረባ እዚኣ ከውሊ ፀልማት እያ ንዓኻ ብርሃን ክትከውን ኣይትኽእልን ልምዓት ክተምፀልካ ኣይትኽእልን ኢትዮጵያ ካብ ጀቕጀቕ ድኽነት ካብ ጀቕጀቕ ጎንፅን ኩናትን ክትወፅእ ኣይትኽእልን 1000 ዓመት እውን ተትቕፅል ሳይንስ እዩ ከም ኢትዮጵያ ዝበለ ዝቐፀለ ሃገር የለን እዛ ዘረባ እዚኣ ከም መንደረጓሕ እያ ንተጋሩ ደጊማ ኣብ እዝኖም ተቓጭል ዘላ ምክንያቱ ኢትዮጵያ ጠንቂ ፀገሞምን ሽግሮምን ከም ዝኾነት ዋላ እኳ ገለገለ ምስ ኢትዮጵያ ዝበልዑ ዝሰትዩ ዘለዉ በዓል እዚ ከብዳማት ጽምዶ ሰዋና ኣሎ እዚ ትግራይ ዋና ኣይኮነን እዚ ኤርትራ ዋና ኣይኮነን እቶም ጽምዶ ግብፅ ኣለዉ እቲ ዜጋ ዋና ኣይኮነን ብቐንዱ እውን ዘበገስዎ ብደንቢ መኺሮም ዘበገስዎ ስብሓትን ኢሳያስን እዮም እዚኦም ከዓ ናይቲ ዝፀንሑ ኣነ ሞይቶም እውን ካብ ፍርዲ ዘምልጡ ዘይመስለኒ ከም ልጥዮም ኢለ ዘይግምቶም ኖት ብሂወት እናሃለዉ ሞይቶም እውን ካብ ፍርዲ ካብ ጃስቲስ ከም ልጥዮም ዘይብሎም ሰባት ዲዛይን ዝገበርዎ እዩ እና ናይ ንስብሃት ዲዛይን እቲ ናይ ተጋሩ ታሪክ እውን ፀሊም ክኾን ዝገበረ ምንም ትግራዋይ ብፀጋእ ክቅበሎ ዝግባእ ዝነበረ እዚ ለውጢ መፅዩ ተበለ ናይ ሓሳብ ተልዩ ኣይዲዮሎጂ እንተልዩ ትማጎት ከምቲ ኩሉ ዓለም ዝገብሮ ንግዜ ተተፈላሊኻ ግዜ እውን ናፈረደ ይኸድ ናንፅብካ ይትኽእል ከምዚ ገይሩ ክትሓዝ እናተገብኦ ከምዚ ህዝቢ ህበይ ትፈልጥዮም ማቀ ህበይ ጋውና ዝበሃል መራሓ ኣለዋ እሞ እቲ ጋውና ናብ ዝኸደ እያ ትኸይድ ኣነ ብጣዕሚ እውን ልቦና እዩ ዝጎደኒ ወይ ድማ እዘን በጋይት ከፍተ ኣለዋ ሓቀይ ብዙሓት ካብኡስ ሓንቲ ትገበር እንታይ ዝገበር ከይጠፍዓ ሓንቲ ኣብዚ ቃጭል ኣስረላ ምክትከርከላ ጭልጭልጭል ስለተብል ንኣና ትኸተል እየን ዝኸዳ እና ተጋሩ ካብ ሰብነት ወሪድናስ ንስብሓት ጋውና ተኸቲልና ካብዚ ከድና ትምህሩ ሰብ የሎ እንታይ ዘርእየካ እዚ ፖለቲካ ንክልተ ዓመት ዝኣክል ጎስጒሶም ዝስዕቦም ስለ ዘይረኸቡ እቲ ህዝቢ ኣብ ጎኒቶም ናይ ትግራይ ሓይልታት ኮይኑ ስለ ዘሎ መራሒኹም ጋብና ስኻትኩም ድማ ኣህባይ ብምባል ነቲ ህዝቢ ይፀርፍ ኣሎ እዚኻ ጥፍሽና ናይ ፖለቲካ እዩ ዘርኢ ምክንያቱ ሰዓብ እንተሲንካ ነቲ ዝመርሕ ዘሎ ጥራይ ደይኮነስ ነቶም ዝምርሑ ዘለዉ ህዝቢ እውን ክፀርፍ ኢኻ ትጅምር ውጌርካ ድማ ካብ ፖለቲካ ፎሪ ትወፅእ ማለት እዩ ዝኽሪ መስዋዕቲ ተጋዳላይ መለስ ዜናዊ ብዝተፈለየ መንገዲ ኢና ነኽብሮ ዘለና ብርግፅ ተጋዳላይ መለስ ዜናዊ ካብ ዝስዋዕ ጀሚሩ በብዓመቱ ዝተፈለዩ ነገራት ኣለዉ በብመዋእሉ ዝተፈለዩ ነገራት ኣለዉ ከምዚ ተኣኻኺብና ንምኽባር ኣብ ዘይንኽእለሉ ብርኪ ዝበፅሕናሉ ግዜ እውን ነይሩ ድሕሪ እቲ ግዜ ድሕሪ ስምምዕ ፕሪቶርያ ሕዚ ዘለናሉ ኩነታት እውን ንባዕሉ ዝተፈለየ ባህሪ ኣለዎ መስዋዕቲ ዝኽሪ ተጋዳላይ መለስ ዜናዊ ዝኽሪ መስዋዕቲ ኩሎም ብፆት እዩ ዝኽሪ ቃልሲ ዓወት ህዝቢ ትግራይ እዩ ኣብ ዘመን እዚ መስዋዕቲ ዝተኸፈለሉ ቃልሲ ዝተካየደሉ ሕቶታት ህዝቢ ትግራይ ኣብ ሓደጋ ወዲቑ ኣሎ ከምቲ ኣብቲ መሪሕ ቴማ ተቐሚጡ ዘሎ ህላወ ልኡላውነት ድሕንነት መሰል ዓርሰ ውሳነ ህዝቢ ትግራይ ዳግም ሕቶ ኮይኑ ኣብ ሓደጋ ወዲቑ ኣሎ መለስን ብፆቱን ነዞም ሕቶታት እዚኦም ሒዞም ቅድሚ 50 ዓመት ንበረኻ ወፊሮም መሪር ቃልሲ ኣካይዶም መስዋዕትነት ከፊሎም መቸም ኣብ ታሪክ ናይ ቀርኒ ኣፍሪካ ወገን ኤርትራ ፕሬዚደንት ኢሳያስ ብወገን ኢትዮጵያ ድማ ፕራይም ሚኒስተር መለስ ዜናዊ ፈፂሞም ክልተ ዓበይቲ ካሪዝማቲክ ሊደርስ ነቲ ቀርኒ ኣፍሪካ ድማ መጀመርያ ኣብ ኣፍሪቃ ተራእዩ ዘይፍለጥ ወይ እውን ኣትሊስት ካብ ሰውራ መፂኻ ከምኡ ዓይነት ሽርክነት ክፍጠር ኢሉ ዘይሕሰብ ዝነበረ ኣይኮነን ኣፍሪካውያን ክሳብ ንኣሜሪካ በዓል ቢል ክሊንተን እውን ዝግረሙሉ
ዝተራእየ ናይ ቁጠባዊ ሽርክነት ስለዚ መለስን ኣብ መንጎ ኣብ ትሕቲ መርሕነት ናይ መለስ ኢትዮጵያን ኣብ መንጎ መርሕነት ናይ ፕሬዚደንት ኢሳያስን ዝተፈጠረ ዝምድናን ናይ 30 ዓመት ዝነበረ ኩናትን ወረ ኩናትን ኣሊኻ ኣብ ኣዝዩ ከም ኤውሮጳ ሕብረት ሽዑ ኣይቆመን ነይሩ ኤውሮጳ ሕብረት ኣይቆመን ነይሩ ሽዑ ስለዚ ሓደ ካብቲ ተኣምር ዝኾነ ምትእስሳር ናይ ቁጠባ ክልቲኦም ሃገራት ድማ ብቁጠባ ንላዕሊ ክመፅሉ ዝኽኣሉ መንገዲ ተፈጢሩ ነቲ ኩናትን ወረ ኩናትን በሰላናቱ ኢሚድየትሊ ከም ዝርሳዕ ብናይ ቁጠባዊ ሽርክነት ከም ዝትካእ ዝገበሩ እዮም ነይሩ ብናይ ምዕራባውያን ኣተሓሳስባ ክትሪኦ ከለኻ ናይ ብሓቂ ሬቮሉሽነሪ ካብቲ ሰውራ ዝመፁ ሬቮሉሽን ሰውራዊ ምምፅኦም ጥራይ ዘይኮነስ ቁጠባዊ ሰውራ ክገብሩ ዝፈተኑ እዮም ነይሩ ግን ከም ወትሩ ኣብ ኣፍሪካ ሓደ ነገር ብዓወት ክዛዘም ስለ ዘይክእል ነዚ ንኣፍሪካ ይኹን ንዓለም ሙሉእ ዘገረመ ኣካይዳ ዝነበረ ከመይ ገይሮም ሓላሊኾም ንድሕሪት መሊሶሞ ክልቲኦም ናይ ኤርትራ ፕሬዚደንት ይኹን ናይ ፕራይም ሚኒስተር ኢትዮጵያ ኣብ ሃገሮም ዝኽተልዎ ዝነበሩ ፖለቲካ ዝፈላለዩ እንተወሓደ ፖለቲካሊ ዝለዓለ ፅልዋ ነይርዎም ክልቲኦም ፕሬዚደንት ኢሳያስ ኣብ ኤርትራ ዓብ ፅልዋ ኣለዎ ኣብቲ ፖለቲካ ነቲ መናብሮ ናይ ኤርትራውያን ኩሉ ነገር ማለት እዩ ንቁጠባን ወታደራዊ ኣካይዳ መለስ እውን ተመሳሳሊ ነይሩ ትንኮ ፍልይ መለስ ነታ ስልጣኑ ንክዕቅብ ንኢትዮጵያውያን ንሓድሕዶም ከም ዝተፋነኑ እዩ ዝገብሮም ነይሩ ሓደ ካብኡ ህዝቢ ኣምሓራ ዓብ ቂንታ ዘለዎም እንታይ እዮም ዝብሉ ንኣምሓሩ ብኦሮሞ ከም ዝርገፁን ህዝቢ ኣምሓራ ኩሉ መዳያዊ ስምብራት ከም ዝወርዶ ገይሩ እንታን እቲ ኢሊት ናይ ኣምሓራ ዶሚኔት ከይገብሮ ነቲ ፖለቲካን ቁጠባን ብኡ መሰረት ድማ ንኦሮሞ ንኣምሓራ ከጥፍክል ወይ ክዳኸም ክብል ንኦሮሞ ገበል ቀይርዎ ዝብሉ እዩ ውፅኢት ናቱ ድማ እዛ ኢትዮጵያ ሕጂ ዘላ ዳርጋ መለስ ዜናውን ናቱ ፖለቲካዊ ፅልዋ ኢንጂነር ዝገበረ እያ ሕጂ ፍረ ናይቲ ኩሎም ዝገበርዎ ቁጠባዊ ዳሓን ዝኾነ ምንቅስቃሳት እዚ ሎሚ ዝርእይዎ ዘለዎ በረንበጣዕ ዝብልዎ ዘለዎ ሓዊስካ ነቲ ዲጋ መለስ ገይርዎ ስለዚ እዚ ብፅቡቅ ክትጠቕሶ ትኽእል ኢኻ ኣብቲ ፖለቲካዊ ስፔስ ግን ንመለስ ንጎህ ምሸትን ዝረግምዎ ኤርትራውያን ጥራይ ኣይኮኑን ኢትዮጵያውያን ንጎህ ምሸትን እዮም ዝረግምዎ ቀደም ቅድሚ ኢትዮጵያ ከም ኢትዮጵያውያን ንሓስብ ነርና ዋላው ካብ ውሽጥና ምጭፍላቕ ተነበረና ከም ኢትዮጵያውያን ንሓስብ ነርና ካብቲ ናይ ኢህደግ ስርዓት ዝመፅእ ግን ከም ኢትዮጵያውያን ምሕሳብ ገዲፍናዮ ኦሮሞ ከም ኦሮሞ ኣምሓራ ከም ኣምሓራ ብምኻድና እቲ መሰረት ናይ ሃገራዊ ህንፀት ዝገደደ ከም ዝኸደ እዩ ዝንገር ስለዚ ናይ መለስ ሌጋሲ ዋላ ተጋሩ እውን ዝተፈራረቀ እዩ ዘለዎ ምክንያቱ ኣብ መወዳእታ እታ መለስ ዘበገሰ ሃገር እንድሕሪ ኤትኒክ ፌደራሊዝም ጌርካ እናተተፋነነ መወዳእታ ተጋሩ ሓደጋ ክወጥቆም ምዃኑ ዝፈልጥ ነይሩ ተዝኸውን ስለምንታይ ሞር ንትግራይ ኣድቫንቴጅ ዘይፈጠረላ ምሕማይና ዘይተረፈና ይብሉ መለስ ዝኣኽሎ ገይሩ ይበሃል ግን ናብቲ መበቆል ዓድታት ክትከይድ ከለካ ግን ከምቲ ዝድለ ይገበረን እዩ ዝበሃል ከባቢ ዓድዋ ምዃኑ ዓዱ እቶም ቤተሰቡ ድማ ዋላ ኣብዚ ሶሻል ሚድያ ኣለዉ ክገርመኩም ቤተሰቡ ብዙሕ ኣይገበረልናን ዝብሉ ዋላ ሓንቲ ማለት ኢትዮጵያ ዓዲ ብልሽውና እዩ ሶሪ ኣብ ኢትዮጵያ ብልሽውና ኣሎ ጌርካ መለስ ብልሽውና ከም ዘለዎ እዩ ዝንገር ንጎህ ምሸት ብዛዕባ እዮም ዘረቡ ሓዳፊቱ ነቶም ከባቢ ናቱ እንድሕርቲ ዝኽተሎ ዘሎ ፖለቲካ ነቲ ሃገር ናብ ሓደጋ ክወስዳ ምዃኑ ዝፈልጥ ኮይኑ ገለ ነገር ክገብረሎም ነይርዎ ይበሃል ዝኾነ ነዚ ናይ መለስ ምዉት ኣይክሰስን ስለ ዝኾነ ህወሓት ካብኡ እንታይ ክመሃሩ ክእሉ ንሓዋሩ ኸ እንታይ ፖለቲካዊ ሓሳባት ከመናጭው ክእሉ ወላ እኳ ሕጂ ኣብ ናይ ሓደጋ ደንበ እንተለዉ ብዙሓት ይብሉ መለስ ነቶም ህወሓት ብትኽክል ድሕሪ ኦርጋናይዝ ክኾኑ ከም ዘይክእሉ ስለ ዝገበሮም እዮም ካብ መለስ ዝኸይድ ልክዕ ከምዚ መኣዝና ዝጠፍኣ ጃልባ ኮይና መጀመርያ ነቲ 4 ኪሎ ከሲራ ካብኡ ድማ ናብ ትግራይ መፅያ መቐለ እውን ኣይቀለዋን ውግእ ጀሚራ ሕጂ ድማ ናብ ሓትሕቶም ዝባልዑ ዘለዉ እቶም እሊት መለስ ብሓደ ክሰርሑ ኣይገበሮምን ዝብሉ ኣለዉ ንኩንነት ናብ ካልእ ንገጥፎ ሓንቲ ነገር ግን ኤርትራ ከምዚ ናይ መለስ ድሕሪ መለስ ዝኾንዎ ዘለዉ ከይንኸውን ኣምላኽ ይሓግዘና እንተኾነ ኤርትራ ዝኣክል ምድላዋት ካብዚ ጌጋ ተማሂራ ፅቡቕ ዝኾነ ምስግጋር ክግበር ልዕሊ ኩሉ ግን ኣብዚ ዘለናዮ መድረኽ ማዕረቲ ሕጂ ዘለና ፈተና ፀላእትና ልክዕ ድሕሪ መለስ ንተጋሩ ዝኾንዎ ዘለዉ ኩነታት ካብኡ ትምህርቲ ወሲዶም ኤርትራ ካብ ሓደ ወለዶ ናብ ካልእ ወለዶ ክሰግር ከላ ብዙሕ ፀወታታት ክፃወቱ ብፍላይ ብደገ ዘሎ እዚ ኩሉ ፖለቲካዊ ፈንጅታት ተቐቢሩልና ዘሎ ሓንሳብ ኣጋዝያ እናበለ ዝመፅእ ሓንሳብ ዓሰብ ንኢትዮጵያ እንተሃብናዮም ካንሃባ እንተብተባሃልና ሕሸና እናበሉ በብዋኑ ንዲሞክራሲን ፍትሕን ክብሉ ፀኒሖም ድቦላ ዝድርብዩልና ዘለዉ ካብኡ ተበጊስና ፅቡቅ ዝኾነ መረዳእታ ክንወስድ ንክእል ኣለና እንተቲ ናይ መለስ ዛንታ ንኢትዮጵያውያን ንገድፎ ንሕና ኤርትራውያን ዓብ ስምብራት ገዲፍልና ዝኸደ መራሒ ምዃኑ ኢና ንፈልጥ ብዙሕ ፅቡቅ ነገር ክገብር እናኽኣለ ከሎ ኩሉ ነገር ባዕሉ ድዩ ወላ ኣሜሪካ እዮም ዝዝዎ ዝነበሩ ከም ድሌትካ ዲቤት ክትገብሮ ትኽእል ኢኻ ኢንፋክት ኣብ ገለ ኢንተርቪው ናይ ፕሬዚደንት ኢሳያስ ኣላ
ملز زيناوسي تي بينا على الجرس مستوسى ناس تقبلوا ويو كتكبروا نيدل نيرو أمريكا بوش جراتو أنصارو نكخيد زبل زربا قالو ستراي جندا يكون ولا بتناي حدنا شعوب ناي يونايتد نيشنز امباسادر ناي أمريكا زنبرة مايكل بولتون أما صاحبناتون نعون هندبت كم زخونتا جيدي فريزر تبهال أمازيزا صبغان فتح زنبرة كودا زقبوز نبرة كودا كم زتوايوا زمالت ملس أدق يبلكم يلون but there are other aspects after كودايتي بريزنت ساس after كلتشان شدشان شو عاتن زقبروز نبرة انترفيو بتدقاقامي ناي أمريكا حماق الأمان بر ناي إثيوبيا تراي كم زي كونه ناي ملس راي كم زي كونه يزارب نيريو زحر خيتكم ريهم موت هيك ساسنيو نعونا ملاخون قديفنا لنا تحريز اللو كنا تاتكن تقراي زالو مزالاتو قال مس إثيوبيا مس ملس التحاحاز كم زلوا يمزنقرو they're not blaming him مغنياتو بزع نقر ونقير لنا بحالتيهم انتو واحد ون كم حدا political figure تقارو أبغونو زحصلولو سرزغونو كم نا unification power مكتوزو تخلي خاي بعدكن ناي ملس زيناوي ني إثيوبيا نتقراين تراي كونس نغرنا في كاملو زس علوي مراحي نيرو علوي مالت نصبغ نحما غنيزو لكم مالت نقرنا فيكا زعجز اللو متفنانن صقمن حدا نايتي انا ملس بوليس زنبره بامريكا ناتدفز قبر زنبره وني يبليم ناتكم ريتو ابز غداي زك سمع دلي موت نزموت حج كاسيسنا نمصلوت سلازي له نقدمي تريخا خط مدلكا يزبلانه but again we are witnessing a very historical development الذين او خيدو يحريز مصكونات نرلنا ابي احمد دما اب حدا كبيت زخونه درجه بصحي كم زلون نسون ايديولوجيناتون نبي يقبليهم نيكس موف ناتهم تاي كهونيو نري انتتم دحر ملس ترفو تغارو قاليهم تسفاي بلوم امنت ناي هذه ابنا ኢትዮጵያ بزلو ናይ ህዝብ ኩነታት ተስታይ መማለጽ ኢላይ ሓስብየ ከም ትግራዋይ ኣነ ንባዕለይ ትግራዋይ ናሽናሊስት ገይረ ዝሓስብ እዚ ክብል ከለኹ ናይ ትግራይ ረብሓ هذه يكون سبيسيفيكال هذه بتهزلو قناتات ناي تግራይ ረብሓ ኣብ ናይ ኢትዮጵያ ፌደራላዊ ዲሞክራሲያዊ ልምዓታዊ መንግስቲ بحوار كونكا يزفتح حزب الامنه اللني هذه كابز امنه زي تبقيسه مزخون يكون بتي زمصناي انصار زو فدرال منግስት ዝግበር منقسقاس of course كم كحالفو خمس خلت منግስት يرداي ግን حد ግዜ እዚ ነገር ዝበዝሕዎ እቲ መንግስት እንድሕር ዝወድቕ ኮይኑ ስታይ ዝኾነ ኢላ ይሓስብ እሞ ቅድሚ ኩሉ ትጉዳእ ትግራይ እያ ቅድሚ ኩሉ ትጉዳእ ትግራይ እያ أبي أحمد توديقو قدم كل تجدا تجرايا أيكون نزل لكم زلوا أبي أحمد توديقو قدم كل تجدا بعليو مسون كبدون نجيرون يوم زجدو حال عيد مالو يتحجر ردا كل تزيوم يوم زجدو هجي زيوم سباتياتهم زك على سوزلو نخبدو من نجيرو من ونيو مهنياتو ناي أبو مودع مالت نساتهم ناي مودع تكاردناتهم ياسا حب أبو وزاي أبوليتيكا نيتوبيا كس أوتولو زغلو أدل كلو مايكل نتجراي كثيرا ما أبي تبي أدمى أبدل تليزلو سلزي أبن توديقو I don't think these people will have any political feature سلزي تندر يوزلنا كنتات أقدم بيلو نجير وميرو ني أبكي ودق كل زكالو قبل كم زغل in fact تكوينات وربكينات نكقتل زدف زل حيلون نسيوم بعلزيوم زبلو سبات الله أما خرنا يا أبي أحمد مخانون مجنزاب كدلي anyway أتوم قداي نبزبل وخبل وخليب حنت زربازي أسكسم عليه ዩፎሪያ ለነጻነት ለሚባለው ስሜት የነበረው ዩፎሪያ የደነዘዘበት ከከረን ይልቅ ካምፓላ ብዙ ኤርትራ ያለ በአሁኑ ሰዓት ከረን የኤርትራ ሁለተኛ ከተማ ነው ሊትራሊ ከከረን ይልቅ ከከረን በላይ ኤርትራዊ ካምፓላ ውስጥ ይኖራል ሰክሰስፉል ሊባል የሚችል ኤርትራዊ አገሩን ለቆ የሚሄድበት ዝም ብሎ በዘልማድ 3 ሚሊዮን ህዝብ አለው ይባላል በጣም የሚታመኑ ምንጮች የሚገልጹት 1.9 ሚሊዮን በላይ ህዝብ የለውም ኤርትራ እጂ እንታይ ዝብል ዝያዘ ረባዝያ ሓረካብቲ እዚ ሰብ እዚ ብዙሕ ክሊፕስ ናቱ ወይ ካብዚ ቪድዮታት ናቱ እንደዝከታተል ብርግፅ እቲ ኣሎ ዝበሃል ስለያ ሓበሬታ ከም ዝበፅሑን ንኣብነት ኣብ ሳዋሲ ናይ ለንዘበን ሳዋ ክብረቑ ከለዎስ እንታይ ክብል ሰሚዐ ይመስለኩ ካብተን 7 ዝተደረፋ ደርፍታሲ 5 ከባተን ብቋንቋ ዓፋር እዩ ነይሩ ይብል
تين مالتي كسب كندي من إيرترا منقسقاسات فول تايم هيبوم أول سنة زنات الفيديو دقاقي مم يوم بسمعوا وقبل كله أبكون الناس تمركزة مخاني now apart كابتن سوز بلو زلو وزعي أبيرترا 10 مليون دي زلو 5 مليون دي دلو 3 مليون دي دلو نحاخا كعبدا كاز خاله منقستن حزبن كم زلو تردينا له شو تغزرت بلو زلها indifferent بزي قدس انتايو إيرترا أبيدا إتياتكا كم دليتا تشكال لكم كم زلا معلسي نيرترا ولا حنتو قبروا خمزي كلور ترديكم الله now after كاليتا argument ناتو كن كيت كلنا أبو دايناي أوغندا زلو إيرتراوين برقص أبو غندا حيال حزب خمزة لنا ما نمزي سعتو نقر يلا بزبزحات إيرتراوين كراهب كلها أبو غندا أنت كابتي تفلاي نتهم بيزنس كوميونيتي عبيت هوتيلاتن عبيتي تكالاتن زالي زلو كرهبهم كله حنت زرابا مسومي زرارة بنيري زرابا دما guys زخوني يقول من قدي you know إذا زرابا زي حنت ترايك لكم زغل من البات مزيا تغطل زلا أتحيزك وكم يا غمان انتايوم زولو زلو بز مسيركم منقسن رويسي نيرترا مخصصي سأنا نديو انتايلو صحيف اللي مسيركم أبز حدا قال كابتم اللولات propagandists نابل تقنايم 6 Eritrean refugees are being deported from Norway after their citizenship was revoked. شدشت إيرتراويان نابي إيرترا يسوقوا خمزلون 6 face deportation 3 have had their blah blah. Unfortunately, Eritrean government said they won't allow them to enter back to Eritrea. Is it a blessing or a curse for these Eritreans not being accepted by Abiy? Anyway, كاب نروي كتروز زقبهم 300 وتر يا زعمنا جن أبكالون رخي رياني رت حبريتا أجي إيرترا نتوم زتروز زلو أي قبلهم يهيلا يبللو زي مرقم دي من رقان دحريلكا كاب نروي كترس كلها منقس إيرترا قبلا كان كي قبلا كان ناي منقس إيرترا حنت حصار انترفيو ناي بريزنت ساس نيرا انتهى تبل تزربا ثم سبات زياتهم بقليل أيكون أو بتيار لذا كنت ملصوم تقولوا إن رأيكم قبوا أمام مالولو كتاب 5 شيء جنزب كعسا كوها بمالو تبل جرب على حنتي أبقلك فعلم سيركم يري نعم بدل خايب صدر أنت عايز بالجربة تري زي كل يرتراو تسديدو كم زغينو خم زغينو خم زلو نتوما أبو غاندا زلو كرهبهم كله حنت زربات رأي زربهم يري مجمر يا أنت عايز بحلال له مسيلكم تسدتنا صباح يكونن كم زيلنا مزدادنا صباح نقرأ يكونن نيرو كن حدا جزيد ما كان حسب له زلنا نقرأ أنا ما تشم نزيد قداينا يرتراو بزوج زين ده حسب له كان نايسب نقر قد فتا أملاخسي نمنتاي كم زعينت بده كقات من ناخيله بزوج سبات سفل علينا أملاخ ترقامي يمزبوه أنا كريو خلو خجن زي أب أفريقيا زرعه تراين تاريخ أيو هذا يرتراوي كبير ترى تبجيسو أبو غاندا ديو نو أب غربيتي كخيزغل ويتبيا كخيديو السودان كخيد كاف السودان ترى قد ما ده السودان بمريت مالتك بس أقل جبتك كخيدغل ما يبسجيرو خان السعودية كخيدغل أبزين بوتا تازياتهم كخيدغل كد محجون سدد نيري كد محجك سدد كل يرتراو كجبرو زي زغل زجبرو لزق له مخنيات انتايو ويل كخد حسب تكل على لك it really made me think I know ذا زربازيا نبكالت وزال لها طولون يوم جن كم ز حسب جروني تتوز أنا يرتراويان ألطيف واتيو هيوتنا يقدن كسرح خلاله معناته أيتعاملني لدحريك من لسه زي كنت جيرو وهذا كم زمع بالجيرو متهم يرتراين مفزحتهم أبجوبا زمع بلو سبات زرحبكم مناتهم زانتا سمحكون أب كونتينر نات أتقمتوا مقبل ما هنا بزي نبرو لقزي أزيد خنة أبزلوه بغلي لك تقتلوا له بزي تخلوا لزنا بركة قزي يوم نزيناتهم قطبهاني سما زمالته مالت they took a massive chance هما عينة ريسك بهيوتا يتوسدنيها انتاي مالتيو سب اب ريسك دوسد منتايو ابيوت كتعوات خوينكا نتانا مهدميت مملسيت بينتو كتقاصل على كايم زبلو let me give you one story اب غزي ناي غريخاويان زانتا يزيا هذا ناي غريخ زانتا maybe let's say اتينس سبارتا زواغوز نبر نبلكم ابنن ناب حنت بوتا يخيد نيرو حدا مرحي حدا نغوس مالتيو وتهدرات ناتو وحدات نيرو بحرش غيرو نتصلاي كسعري نيرو زاكل وتهدرن حيلنا ينبرون جن ناي كدن كخسر نيرو سنتهم سراويتو بجلابو غيرو مسغور انت غيرو نتن جلابو ابط بحر غيرو اكاسر واني لو ابكن مي اكاسر لما بين داخل ملش لما مملاس بحال يلني لو وين سعر وي ريسانا بزي الله يلو تغيرو رقص سعيرو مالتي اب هيوت ما هذا مدعريت انت ديبل كاتعواتي نغميت رايس لا تخيل ኤርትራው ድማ ብፍላይ ኣብ ኣፍሪካ ክኸይድ ከሎ ርየዮ ዋላ እውን እዚ ነይሮጳ መፅኡ ዘሎ ቡድ ነገር እንደ ዝርዮ
ما ندحريت مملس كم زي يقولوا مسفلته من جبن إمبان أفريسو كعوات كم زلوا سلزة عمنه تعوت الترخي بمو مبزعتهم تم استعوت تزرع غومانه كاب تحتيهم تبقيسهم كاب تحت كبقيسوا قالوا alternative من ريش أين برا من قد انت رايك عوات نيرو أتوم بسوم زنبرو أمارات زنبرم تاجرهم تكالاتهم نيش تمسك بدهم شيء طم من أبي كلام نيروبا أمريكان هديمه أتوم مواصل زينبرم ويون أبزيا ينجرانه لهم زنو خصكن لومي ترى مليونيرات ديكونس مالتي مليونيرز أب أوغندا متعرقيتكم بفلا أدلي بكم قال لك أبتي دقاقنا إرترا عشتنا مسراغا أبزكو تزبط صفاتي في زنا برزلو يا if you go out نتي really تبغز غير زلو سبك ترغبون أنت تدخلون نيركم I have never seen كم عينتنا إرترا prosperity ويكا معبالم بلصقنا نيرتراوين نيبقنا كابلب بيرتراونات كم زخر يوم كرمني حزب خاطر سديدو قال ملا fuck off سدات كل سنة كنا نتبعين رأي نقوم شدنا مسدد زلو عدل ترغيبا تسديد كاقوم نقر تقبر ده تقبرني إذا غيرهم مزلوكم نقرنا بيرتران هم بلسوق قليلي in fact بمبزحتهم زرحبكم مع كده تخفيتا كل تكالاتنا أنت ديوسنا أبي يرتراخن قبرينا ندل زلنا قليبو حلمتاتنا تونك سمك الله يسمى داكا كم زعينة يرتراو بيزنس التحساس بقى اللو دي تبي I'm very impressed بتزلني دقانو دلو غي مصرف جينا عيتان كفلكم على الغزارة سزي باب مدروخ غزارة بلو سلازدلي سلازي سدات وريدنا له أوكي كل سبي سدات تسديدك أنتايكم نقر تقبري تسديدك أنتايك تقبر تخلي تعدو now I was saying أبي أوروبا بزوع سب كيدو تماهيري بالنير I'm very proud of that أبا أفريقيا زرا هو قلنا عاي بتعمي كريمني وانا أنا كسع كنوري هي فلتني زود دايزي سلازي نتي زرا هو نقر تما بتدقق عمك زاربي زبير ترى بوغندا بس هو زل درجة بقليل بقالات قلت يتغنى إثيوبيا وين قد مينا قد مي 5 عامات تسديدهم يرمابو maybe أيتام بلا عميرهم مخونو قليل but nothing more لو مير تراويان فتيرو مزولا بالوغندا كمون اب كينيا to some extent اب زامبيا اب انغولا and جوبا of course دبو السودان دارجا إيرترا وانت عين السب مخانو حدا ستايل النسكة دارجا تي نا إيرترا باسبورت سي ولا بزي كونسليوم كبر زبونا زلو أفريقيا يلو كام محر أدما أنت ناتنا سلو زريو نا إيرترا وين سبكا تي باسبورت ناتناسي بسرح ناسي لعلم سينا يلا نايو I'm so happy كم زعينا زرباح سمك الله ترى سبات كما يكون عبيت سبات يوم جزيه يبوم عدل يبوم ساي كزارو بزخالو سلازي درجي ناتهم شامبيون كوينا ناتهم حسابات نبخاتكم كم تيه تسديد كذا اللخا سريع كام عبل نغد ميت كالي نبلو نقري بلان انتب كبير تراد سمعنا يو ما يبحكي صبغ تصفازه هو بنقراتيو هقرنا نغد ميت كيد ناتين ناتكم نساري زحتت ناتين ناتكم تبقسوي زحتت لألو كل دما تملالينا تدقاقفنا انتخيدنا اتمن قدي حصر اتي كبدنا يتسدد دماء يفوصلنا مالو مارس سبزخو دي زعبا زارسي بحر بجلفاه بزح اكسبيرينس بزحات كيلا تتكركب عدل سلز رخبكو ناتهم ببقبانو كم سألكم كفتني كساب نسو ببوغنو زمسأكم دماء دقفكم هاي توحدو بزح كالا قد صحابري تاتاتونا لنقن كيس أفافك زاربا درس لدي دلي مالو مارس سبزخو دي مزادر فوقت فكو